What's up guys? Lomi dema bahadish zukwana program wey dema kada zukwana flip bezebelet plan metna kumalena maletu endan hadish zukwana kum dema kanda stalendo subscribe button ab tahti latukum naab mitwa naizi jam'a naizi channel zukutkono na betahtina da hadishna maletu yutum nabarat misai bahan sabiyem yakum saga fidi zalokum dema thank you cool gize indabal kumaletu merchakum yakum naab channel islez metakum betahami jes indabalen maletu kamtilimud naab reaction video na kan atu ina maletu and then let's go bahansab nisnah siga mawadda'ta تنادري اتي وعب ارتراوي كيفك انا ما تعلي خد امر كتك بزاو ارتا زرب لخدا انا تبراويتي باه انا تبراويتي الحمد لله تبراويتي انا ترى دي حنته هو خمسي عليهم كم زي تبراويت خو خمسي اخو كح ارتراوي انت اوكي جايز مالتي حجر ما كنريو كم صنحنا مالتي نغغليو حبرته سبسي از سوشيال ميديا زبحال نغرسي اغداس وي ادلاي ايكونن ابزبل مدمدمتا زبصح كله غزي مالتي اندن ببسي كم نريو زلنا بزح ناي سوشيال ميديا بلاتفورمات الله مالتي كم بال انستغرام فيسبوك تيك توك تيليجرام كله زبله مالتي اندن ما دق سبات وي دما نتقمن دق سبات ايلو استفطرن ደቀ ሰባት ታለንትን ተለወ ማለቱ በዚህ ፕላትፎርም ተጠቅመው ድሪም ናቶም ወይ ደማ እትስ ደልዩ ነገር ንኽበጽሑ ስተፈጥሩ ነገራት ኾኑ ኸለው ሐበሻ ግን አምንታ ይጥቀመሉሎ ትሪኡ ወለኹም በቃ ከም አረጊት ከም ዘ ክብሉ የምሽሉ ማለት ክትጻራረፉ ዘይከውን ዘሎን ዘይለ ሪስፔክት ዘይብሉ ነገራት በቃ ከምዝ ነይ አረጊት እንታዩ እዚ እንታዩ አገዳሲ አይኮነን እዚ ፕላትፎርም ነ ሐበሻ እና ክንአጾዶ ንኽእል ወይስ እንታዩ አብት ብዝሒና ንሕና ንኸይድ ማለት እዩ ጽቡ ዝጥቀሙሉ በት ነገር ተጠቅመም ክዕወቱ ዝኽእሉ ብዙሓት ሰባት ኣለው ማለት just like me ኤልካ ክትዛረብ ትኽእል ማለት እዩ ኖ ማለት ንፖዘቲቭ ንዝኾነ ነገራት ግን በዚ ንሪኦ ዘለና በቃ ሽንጥኻ ንስኻ ዝየኻ ንስኻ ዝየኻ ገለ ኣብቲ ስክሪን ውሽጢ ገለ ኮይንካ ማለት እዩ ኬፍ ማዓንድ ኤክስ ካብ ናሆም ኤክስ እጁን ንደግም ኣለና ናብ ካልእ ሪኣክሽን ቪድዮና ክንኣትዊና ምሳና ፅርሑ ስጋ መወዳእታ ማለት እዩ ነዛ ቪድዮ ድማ ላይክ ገለ እንዳጠወቅኩምላ በጣም ወሳኒው ማለት ነው ሼር ማግበርዋ ንዝ ደሊዎ ሰባት ክበጽኩም ትደሊዎ ሰባት እንተለው ሼር እንዳገበርኩም ናብት ካለ ንሰጋገር ሰላም اخبار كيفكم وعليكم السلام تفضل تفضل عمنا كم واحد قم بالله قم بالله كيلو كام صار دولار هو كويس والله مره كويس زاتير نجبريك ايوه الليله عندي عمليه بتاع 10 انفار داير اخلص منه ايوه بتعمل صبو فطاري تعوس وين شيطان تعوس انا شيطان اسرع عني خلاص كده جرب ليدي اسرع عني بفطاري سبع منا يا جماعه ايوه معلش يا سلام يا سلام كويس كويس تمام تمام خلاص عمل لي اثنين سلاح واثنين قنبله خلاص برو ما عندي بلا منافذ الدم حدا سبق يتتر እንዴ ደማ ሐጅ ክንድሮ ጻናህና ማለት ነው ኖርማሊ ጀነራሊ አብ ኢስት አፍሪካ ዘሎ ነገራት ነዚኦም ሽጉጥን ቡምባ ንዝሸጡ ሰባት ዳርጋና ያውት ግዚኦምን ናይ እንጀራ ዝረኩሉ ግዜ ከምስ ተፈጠረ ኢናን ሪ ዘለና ማለት ነው ሪኹም በቃ ያ ጀማ ሶሪ ልወም ከምስታቱን አሎ ማለት ነው በጣም በጣም ሐጅ ብዘሎ ኩነታት በፍላይ እዚኦም የምታውይቶም ዘለው ነዚኦም ግን ነህና ኩላትና
ክነቕፎምን ንኽቋረፅ ዝውግእ ክንጉስጉስን ነዚ ዓለም ሰላም ንኽፍጠር ክንደልን እዩ ዘለና ማለት እዩ። ብብዝ ሕጂ ከም ንሪኦ ዘለና መጀመርታ ከም ዝረኣናዮ ቪድዮ ማለት እዩ ዳርጋ ሰባት ብስክሪን እውን ጀሚሮም እዮም። ነዚኦም ሰባት እዚኦም ቡምባ ተህቦም ወይ ዝኾነ ነገር ተህቦም ወፂኦም ካብ ምቅትታልን ድሕሪት ዝብሉ ኣይኮኑን ማለት እዩ። ንደን ከመይ ኢሉ ዳ እዩ ሞ እዚ ነገር ጠጠው ክብል ናይ ሂወት ሰብ ክሓልፍ ከሎስ ንመን ይሕግሶ? ዝደለየ ፖለቲካ ይኹን ዝደለየ ገለ ይኹን ማለት እዩ ዋይ እዚ ናይ መራሕቲ ፀገም ወይ ድማ ከመዓራርዎ ዝግብኦም ነገር እምበር ህዝቢ ነዚ እንተደጊፉ ማለት ሰብኣውነት ይርሕቆሎ ከም ማለት እንድዩ ማለት እዩ። እዚ ብጣዕሚ ዘስሓቐኒ እዩ። ከም ኮሜዲዩ ግን እቲ ሪያሊቲ ብጣዕሚ ግፍሕ ዝበለ ሓቂ ዝኾነ ነገር እዮም ተዛሪቦም ኣብዚ ማለት እዩ። እንደን ብጣዕሚ ፅቡቅ ኣይኮነን። ብወገነይ ኣይድግፎነይ፣ ነዚ ዝድግፍ ድማ ሰብኣውነት ኣለዎ ኢለ ኣይሓስበን ማለት እዩ። ያ ንስኻስ በዓል ክልተ ፍርንጭት ኮንካስ ገለ ንዓይ ተገልቢጥካ ገላ ክትሓትኒ ገለ ክትሓትት ከለካ ከዓ ሰብ ዘሐንቕ ሰብ ዘጨንቕ ሓሳብ ሒዝካ ትመፅያ ያ ከመይ ደኻ ንስኻኹም ገር ከንዓይ ክትሓትኒ ኣነ ማራ ጨካኒ ኣነ ምንጋጋኻ ክሰብረኒ ንድሕሪት ክመልሰኒ ኣብ ዘይንቡራ ክወስዳ ተረዲኻ ንድሕሪት ክመልሰኒ ናይ ባሓቂ ይብለካ ኣለ እተን 32 ተረዲኻ ክትፈቐደኒካ ባዕልኻ ማለት እዩ። ገንዘብ ፈቂድካሉ ዘይትፈልጥ ኢትካ ማለት እዩ 20 ክትፈቕደለኒካ ክገርመካ ማለት እዩ ኣይታሕሪቀኒ ይብለካ ኣለ ኣነ ማረ ሸጣኒ እንቲ ከምኡ ጎርካ ተፀሪፍካኒ ገለ ተሓስብ ኣለካ ንክትፀፍኒ ገለ ናይ ባሓቂ ብለካ ሓሲብካ እንተለካ ግደፎ ኣብ ኮላ ቃርፆካ ናይ ባሓቂ ብለካ ኣሎ ኣነ ከኣትወካ ኣይገድፈካ ዋላ ዓዚም ይሕለካ ኣሎ ዋላ ክመፀካ ኣሎ ተረዲኻ ጥራይቲ ኣድረስ ይንሃብኒ ተረዲኻ ሽዑ ግን ሻይ ሰቲና ገለ ንምለስ ወይ ከዓ ንዛወር ገለ ማለት ተረዲኻ ኣይተሓርቀኒ ይብለካ ኣሎ ኣነ ምንጋካ ክሰብረኒ እዚ እንታይ ናይ ፍቕሪ ደብዳበ ዘብፅሕ ዘሎ እዩ ዝመስል። እንታይ ሞ ሻይ ክንሰቲ ኣድረስ ክሃበኒ ገለ እንታይ ማለት እዩ ክንባእስ ገለ ማለት እዩ ዝኸውን ሪኢኹም በቃ እዚ ሶሻል ሚድያ ሕጂ እውን ንደግሞ ኣለና እዚ ነገር ማለት ሶሻል ሚድያ ሓበሻ ንምንታይ ይጥቀመሉ ኣሎ ከምዚ ንሪኦ ኢና ዘለና ማለት እዩ። በቃ ከም ኣንስቲ ወይ ድማ ከምዚ ዓበይቲ ናይ ቀደም ሰባት ወይ ሳክት ነገረኛ ጎረቤት ገለ ዝበሃል ነገር የለን ከምኡታት ገለ ኮይኑ ድማ ኣብ መንእሰያት ብምኳኑ ብጣዕሚ ዘፅልእ ነገር እዩ። እዚ ካብ ምንታይ ክጅመር ካብ ምንታይ ዝመፅ ዓይነት ነገር ከም ዝኾነ ጀስት ኣነ ሞር ኣይርዳኣንን እዩ ጀስት ካብ ደገ ኮይንካ ምርኣዩ ማለት እዩ። ብብዝሒ እዩ ከምዝታት ዝረኣይ ዘሎ ሞ እቲ ፕላትፎርም ንዓና ወይ ነዚ ሕብረተሰብ ናትና ክሕድግዎ ኣለዎም ትብሉ ሓደ ፅሓፉ ይቐፅል ትብሉ ድማ ክልተ ፅሓፉ ማለት እዩ። ነገራት ናበይ ይኸይድ ኣሎ ኣብ እስክሪን ውሽጢ ውግእ ናበይ ይኸይድ ኣሎ በቃ እንታይ እዩ እዚ ሰላማት ትማሊ ቪድዮ እቲ የነረ ሳውስ እና ዝብል ቃልፈኒ ነረ እና ሕጂ ዛና ካበይ መፅ ያልኩምኒ እዛና ካብ ኣምሓርኛ ምፅ ኣምሓርኛ ስለ ድዛረብ እዩ እዚ ኻስ ሚዛን ርእስኹም ርእዮ ማለት እዩ። ንኣብነት ሰብ እናተዛረበ ሶ ገለ እንተየለ ሕጂ ሰብ እዚ ኣሜሪካዊ ማለት ድ ኣይኮነን ማለት መዛዝና ሓደ ሰባት ኣብኡ ዘለኹም መዛዝና ርእስኩም ርእዮ ማለት እዩ ከመይ ኣፅብብ ኣቢልኩም ከምተሓስቡ ማለት እዩ። ሕጂ ሲ ካብ ምሓርኛ ድመፅ ቋንቋ ኢና ኣረኻ ይብል ማለት እዩ ዘይነፀረልካ ተሃሊኻ ኤሌክትሪክ ሒዝካ ከርተፍበል ተነፂረልካ ከዓ ቢላ እንታይ ይበሃል ኮይኑ እንታይ እቲ ፅጋብ ድ ንገለ ድብሎ ግን ሕጂ እውን ቪድዮ ሰሪሕ ኣሎ ኤርትራዊት ገየ ይብልናን ወፅኢ ገየ ያላቶ ደዛ ጓል እዚ ኣነ ጥዑይ ድዩ ዝወዲ እዚ ጥዑይ ድዩ ኣራኸቡን ነብመዲና ኣለም ምስኡ ሓንቲ ሻዕ ክራኸብ ኦኬይ መብዛሕቲ ክን ሓበሻ ማዓኮርክን ይኸንተሪኣና ማዓኮርክን ኦኬይ ማዓኮርክን ንሪኦ ኣለና ወሊሕልሕ ተሸፊንካ ኣስኮል ሑሙርን ሑሙር ናዘወርካ ኣስቀን እቲ ፅባቐ ክንሪኦ ኣለና ኣበና ዘ ንሪኤክን ዘለና መሲልኪ ኣብቲ ናይ ስራሕ ቦታ ኣብቲ ናይ ስራሕ ቦታ ናይጀርያ ትረክብ ሴኔጋል ትረክብ ሶማላዊ ትረክብ ኤርትራዊት ናይ ትረኽባን እንተለያ ድማ ብውሒዳዊት ፈወሲ የለማ ፈወሲ መሓላ ኣብቲ ቁም ነገር ደ ንረኽበክን ብዛዕባ ዓራት ብዛዕባ ሴክስ ዝዛረባና እሱ ኣሰልቺናዮ ኣሰልቻዊ ነገር እዩ ኩሉ ንፈልጦ ኢና በቃ እቲ ንፈልጦ ትነግራና ኣለኽን በቃ ኣብዛሕትኩም ከምቲ ገብራት ዘለኹን ከዓ ንካብ ዓዲ ዝመፃኽን እዮን ካብ ጌጠር ዝመፃኽን በጃኽን ዘን ካብ ዓዲ ዝመፃኽን ቁርብ በጃኽን ተሓበራና ነውሪ ነውሪ ትፈልጦን ሰባይ ትነግሮን እዮ ኣብቲ ቁም ነገር ኣብቲ ቁም ነገር እስክ ንርአይክን ሽዑ ከነድንቐክን That is... Oh.
أصل شوي. عندنا حجون نري أزلنا أت platforms نمنتهاي تكملوا له. سب منا عاد قدي فوق. نمنتهاي زينا عاد. سبوا زخون support زي جبابر. انتهاي بقى. ناي منا عاد بوتا كونز جبوا. ناي سبات منا قافين. عندنا مالتيو نلومي زبلكو program أبزي. ودي إلا خو مالتيو. عندنا حبشة نمنتهاي يتكملوا له. إذا platformsات إذا إنترنت نجارات إذاهم. ناي تيك توك وي ناي فيسبوك ناي انستغرام نمنتاي كا ازيوم نغرات كرييت تاغيروم دك سبات كزناغو علومن تالنت زلوم دما تالنتوم كريلو بوزيتيف زخونه نغر سبريد غبرلو ندك سبات كباصلو زغبا زنبره بناتنا غوجيلغن نز نغر يتقملو لو مالتيو كمجمرتا جميرنا سغاب حجي كندريو صنحنا مالتيو ان نخال مالت بز كمزي عين بروغرام كمزي ملسكم ارغصانيا انداخونكو مالتيو جن اتزلو نغر حافشاوي جنرالي كمعراريون انا زدليو سلاز خوني لومي بروغرام سريحلو زلخو مساي سلاز صنحكم بتعم اندامسغنكو مالتيو نخالك زيدما بزحشن بزبلص صبو زخونه